عربي سغلت حدا جز سرحكم دو أبيلكم كلكم بعلمات مسكال أمنتي آمين بلو كم زالوا مؤلة عرب أب الدبابي سسقل زحامن زموت سقبر أب سالستي سنسا زحايل زي منيو علاموس انت أيو علمس بزعبازي تايتبل كن رئينا لايك شرايت رسول اشي بمسلم يوسف كريستوس كاب دنجل استولد نبي ناي الله ملكتنيا انبر ملكوت ويدما فتاري ايكونن يولو بايهود ملكوتون ايكونن كاب دنجل ون ايتولدن ايتسقلن اون ايتنسن حستنيا نبي يولو ويا سغلتي بعلم انتلو بهندزم نمر كوينو ملكتاو فتاري بعلو يولو فرقم دما ኃይለኛ መንፈሳው መምህር እንበር ፈጣሪ አይኮነን ይብሉ ጉዲዝም ተወዘለዎ ዘይ ቁርጠም ኃይለኛ መንፈሳው መምህር ይብሉ ናይ ሕዚ ተመራመርት ኸዓ ኣብ ከርሰ ምድሪዩ ኣብ ባሕሪ ትሕት ምድሪ ወላ ኣብ ህዋዲዩ ጠፈረ ሰማያት ስሙን አድራሻን ብዘይ ምንጻር ንኹሉ ዘንቃሳቀስ ሓደ ኃይሊ አሎ ኢሎም ያሙ ክርስቲያን ድማ በተለይ ተዋህዶ ኦርቶዶክስ ካብ አዴና ቅድስት ድንግል ማርያም ዝተወለደ ጎይታና መድኃኒና ኢየሱስ ክርስቶስ ወልደ እግዚአብሔር ንሞት ዝሰዓረ ንአዳም ዘድሓነ ምእንተና ዝተሸንከረ ሰማይን ምድርን ዝፈጠረ ቅድሚ ምፍጠር ዓለም ዝነበረ ድሕሪ ሕልፈተ ዓለም ዝነብር ሕያው ንጉስ ፈጣሪ ድጋሜ ብዝፋነቱ መጽኡ ሞታን አተንሲዩ ዝፈርድ ኃያል አምላክዩ ኢልናና አምን ንስኹም ከአበይኑ ተስማዕሙ አው ኮመንት አግሙጥና ወስብሐት ለእግዚአብሔር አብ መንግስትነቱ ይዘከረና